سلام كما يتعلق كبرات سماعتنا ظهر ميدي ميديا يو أبنا يلوم صوني عسران كلتن قنبوت مدلاو زيننا هاقراو بورد تكال كنكن شودن SIS ترز بلوسو قمتتات كتااتاتو مخانو أبال بايتون سلفي ديمقراطنان تشارلي فايمرز كمون مرحة سلفي جيمي اكسن شودن مس أوروبا حبرت زلو عزم دنا كتكلس كمزقبا مقلاصهم كمون مجمار قطاو بررا جورجيا روسيا اب زيغاتا جورجيا قطع ملعالون كالوتن زيناتات كلونايم نمكتالكم نعدمنا حجي بقطتا ناب زرزرات هاغراو بورت كالكنكن شودن SIS ترز بلونا حالو ممرحتات كتاتات مخانو قليتو تبورد نزا حدث سقمتتات زتاتات ولزلو مخنيات اب قربا اوان كابتكالات قدود كنكن بزحات منسيات دحر مملاتومي بس دمات بورد اب قدود تكالات كنكن زركب لداتن حصوراتن توسخي مرمران معرراين اب العلم مقبر صتاو مدبان ايتم منسياتون كسرعي لما متكو ساغرن محنباسن مقبر تباهيلو كابت تكالات وصاي بفقاد زقبر موصا اب يوتبري كسرجي تباهيلو نسرحتنياتات تكالات قدود كنكن زوكل محبر اقلقلوتن مراخبيتاتن سيكو بز حدستي زتاعتاتو حقتات كم تشغل قليت لهم زحدست ممرحتات امنغوتهم سرحتنياتات تتكالن ابوز اللي من سياتن زلو ركبات حدقنيا ملكع كتحزو يخيلي كتبل عد منبر سيكو فرين ستام برلاندين تقلت زوم بقدود كنكنات يوم زلو من سيات ابزي بتري كم زعصو مكبر نزيادة حدقا زك آليعو كتبل فرين املكيت هلا ነገራት ቅድሚ ዓመታት ካብ ዝነበሮ ሕጂ ከም ዝሓይሽ ዝገለጸት ፍሪን ተኾነግና እዚ ናይ ሕጂ መምርሒታት ናይ ምትራር ኣካይዳ ቅኑዕ ኢላ ከም ዘይተኣምን ወሲኽ ሓቢራላ ሓደ ካብ ተልእኹ ሰራሕተኛታት ዘን ትካላት ግዱር ክንክን ኣብ ውጥናት ተኣላልያ ምስ መንእስያት ብሓባር ምስራሕ እዩ እዚ ድማ ካብቲ መደብራት ውፅእ ኢልካ ምስራሕ ዘጠቓልል እዩ ነይሩ እዚ ካብ ውጥን ክንክን ክስረዝ ምግባር ኣሉታዊ ውፅኢት ክህልዎ እዩ ብመሰረት ፍሪን ኮርስ ሽወደንኛ ንስደተኛታት SFI ብናይ ርሕቀት ትምህርቲ ይወሃባሎ ተኾነግና ዘኣገባብ ኣማሃራ ንቐፌታ ይወርደሎም 17 ሚእታዊት ካብ ተምሃሮ SFI በዚ ኣገባብ ይመሃሩ ምህላዎም ኣብ ቫርምላንድ ሬድዮ ሽወደን ዘካየደቱ ሓደ ዳህሳስ ኣመልኪቱ በዚ ኣገባብ እትመሃር ሓንቲ ስማ ክጥቀስ ዘይደልየት ስደተኛ ስዋሱ ቋንቋ ሽወደን እትመሃር እኳ እንተሃለወት ምዝራብ ግና ከም ዘፀግማ ትገልጽ ቋንቋ ሽወደን ክትመልኽ ብዙሕ ድሌት ከም ዘለዋ እንተኾነ ግና እዚ ከም ዘይከኣለት ንሬድዮ ሽወደን ገሊጻላ ብዙሕ ናይቶም ኮርስ ሽወደንኛ ብርሕቀት ዝወስዱ ሰባት ካብ ሓደ ምምሕዳር ከተማ ናብቲ ካልእ ሰፊሕ ፍልልይ ኣሎ ንኣብነት ኣብ ካስታድ ብርሕቀት ኮርስ ቋንቋ ዝወስዱ ዘለዉ 600 ጥራዮም ኣብ ካልሰን ነዚ ኮርስ ሽወደንኛ ንስደተኛታት ብሓላፍነት ዘካይድ ስቲቭ ኖርማን ናይ ርሕቀት ትምህርቲ ነቶም ብካልኦት ፕሮግራማት ትሕዛት ብምዃኖም ብኣካል ክመፁ ዘይክእሉ ሰባት ኣገዳሲ ምዃኑ ብመንፅር ወፃኢታት እውን ዝሓሰረ እዩ ክብል ይገልጽ ተኾነ ግና ኣብ መንጎ መምህርን ተማሃራይን ክንድቲ ዝግባእ ናይ ቃል መስተጋብር ኣይህሉን ምዃኑ ሓደ ኣሉታዊ ጎድኒ ምዃኑ ኣስሚሩሉ በዚ ድማ ስደተኛታት ተምሃሮ ዝቐስሞ ዘለዎ መጠን ፍልጠት ዘገምታዊ ምዃኑ እታ ሬድዮ ወሲኻ መልኪታ መንግስቲ ምምላኽ ቋንቋ ሽወደን ከም ኣገዳሲ ረቓሒ ምርካብ ዜግነት ከትርሮ ከም ዝደሊ ጸብጻባት ይመልክቱ ኣብ ምጅማር ናይ ዝሓለፈ ሰሙን ኣባል ባይቶን ሰልፊ ዴሞክራትናን ቻርሊ ቫይመርስ ከምኡውን መራሕቲ ሰልፊ ጂሚ ኤክሰን ሽወደን ምስ ኣውሮጳዊ ሕብረት ዘለዋ ዝምድና ክትክልስ ከም ዝግባእ ገሊፆም ምስ ብዝተሓሓዘ ሽወደን ካብ ኣውሮጳዊ ሕብረት ክትወፅእ ዘሎ ተኽእሎ መልኪቶም ዝሓሸ ምድላው ጌራ ክትጸንሕ ከም ዝግባእ ናብ ስቨንስካ ዳግብላዴት ኣብ ዝለኣኽዎ ክፉት ደብዳቤ ገሊፆም ኣለዉ ሽወደን ኣብ ዝሓለፈ ዓመታት ኣብ ፖለቲካ ኣውሮጳዊ ሕብረት ዘለዋ ናይ ምውጋይ ዓቕሚ እናደኸመ ምምፁ ቻርሊ ቫይመር ንሬድዮ ሽወደን ኣብ ዝሃቦ ሓበሬታ ኣመልኪቱ ኣውሮጳዊ ሕብረት ንሽወደን ምዒ ከይትብል ዝኸልከለ ማሕበር እዩ ዝበለ ቫይመር ሽወደን ካብ ኣውሮጳዊ ሕብረት ንምውፃእ ምድላው እንተገይራ ዓቕሚ ፖለቲካዊ ምውጋያ ክሕይል እዩ ክብል ሓቢሩ ኣብቲ ዝፀሓፍዎ ዓንቀጽ ቫይመርን ኤክሰንን ሰለስተ ኣገደስቲ ዝበለውን እማመታት ኣቕሪቦም ኣለዉ እዞም እማመታት ህዝቢ ሽወደን እዚ ሕጂ ዘሎ ንኣውሮጳዊ ሕብረት ዝያዳ ስልጣን ዝህብ ምትዕርራይ ከም ዝቕበሉ ወይ ዝነፅጉ ብሬፈረንደም ከረጋግፁ ምግባር ዝሓለፉ መንግስታት ሽወደን ንመምርሒታት ኣውሮጳዊ ሕብረት ካብ ዝግባእን ላዕሊ ትግብሩ ነይሮም እንተኾይኖም ንምርግጋጽ ምርመራታት ክግበር ብሳልሳይ ደረጃ ድማ ሽወደን ጨሪሳ ካብቲ ሕብረት ክትወፅእ ምድላው ምግባርን ዝብሉ እዮም
ኣብዚ ሳልሳይ እማመ እቲ ኣገዳሲ ካብቲ ሕብረት ክትወፅእ ድሌት ከም ዘሎ ግብራዊ ስጉምትታት ምውሳድ እዩ ክብል ኤክሰን ገሊጹ ኣሎ። ዝዓንቀጽ ሰፊሕ ግብረ መልሲ ያኸትል ኣላ። ኣባል ሰልፊ ሊበራል ከምኡውን ባይቶ ካሪን ካልስቦ ዝተፈልየ ርእይቶ እዩ ዘለዋ። እዚ ካብ ኣውሮጳዊ ሕብረት ንውፃእ ወይ ስዌግዚት ዝበሃል ዘረባ ሓድሽ ኣይኮነን። ኣቐድማ ኣቢልና እውን ንሰምዖ ነርና ኢና ዝበለት ካልስቦ ብዘይክኡ ካልእ ፍረ ኣይረኸብኩሉን ክትብል ነዚ ከም ዘይትሰማምዓሉ ገሊጻ ኣላ። ኣብ ሰሜናዊ ምዕራብ ስቶክሆልም ውስቢ ተኻየደ ህዝባዊ ናዕቢ 10 ዓመት መሊዩ። ኣብቲ መዓልቲ መካይን ምቅጻልን ናብ ፖሊስ ኣማን ከም ተደርበየን እዚ ድማ ፖሊስ ምስ ማሕበረሰባት ብኸመይ ይሰርሑ ኣጸቢቑ ጽልዋ ከም ዘሕደረሎምን ሬድዮ ሽወደን ጸብጺባ። እቲ ኣብ እዋን ናዕቢ ፖሊስ ናይ ምምራሕ ሓላፍነት ወሲዱ ይንቀሳቐስ ዝነበረ ኣንደርሽ ዩረስታድ ኣብዚ ሕጂ እዋን ኣብ ሰሜናዊ ምዕራብ ስቶክሆልም ከባቢ ያቫ ምክትል ሓላፍ ፖሊስ ኮይኑ የገልግል ኣሎ። እቲ ኣጋጣሚ ንፖሊስ ካብ ድቃስ ክበራበሩ ዝገበረ ምንባሩ ይዝክር። ሓይልታት ሰናይ ኢሉ ዝፀውዑ እምባእታታት ብምምዝማዝ ብዙሕ ምስርሑ እውን ገሊጹ። እዞም ሰባት ተቐማጦቲ ከባቢ እንታይ ይደልዩ ኣጸቢቖም ዝፈልጡ ብምንባሮም ኣወንታዊ ምዕባለታት ምኽሳቶም ዩሮስታድ ወሲኹ ገሊጹ ኣሎ። ፖሊስ ኣብ ሓደ ኣጋጣሚ ግብረ መልሲ እናሃቡ ሰብ ተኪሶም ብምቕታሎም ኣብ ግንቦት 13 ምሸት 2013 ናዕቢ ህዝቢ ከም ተኸስተ ዝዝከር እዩ። ትፍጻሜ ፖሊስ ካብ ድቃሶም ክበራበሩን ሽግራት ንምፍታሕ ሓደስቲ ኣጋባት ክፍትኑን ከም ዝግባእ ዝተማህሩሉ እዩ ነይሩ። ኣብ መንጎ ፖሊስን ማሕበረሰብን ዝሓሸ ምትሕብባር ንኽፍጠር ሓጊዝ እዩ ክብል ዩሮስታድ ንሬድዮ ሽወደን ገሊጹ ኣሎ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ብቅድመ ትማል ቀዳም ድሕሪ 4 ዓመታት ንመጀመርታ ግዜያ ናብ ማዕርፎ ነፈርቲ ትብልሲ ጆርጅያ ዝዓረፈት ነፋሪት ሩስያ ካብ ዜጋታት ሃገር ከቢድ ተቃውሞ ኣጋጢምዋ። መንግስቲ ጆርጅያ ኣብ መንጎ ሩስያን ጆርጅያን ዝነበረ ቀጥታዊ በረራ ክምለስ እኳ እንተተሰማምዐ ብርክት ዝበሉ ዜጋታት ሃገር ኣብ ማዕርፎ ነፈርቲ ብምእካብ ሩስያውያን ኣይንደልየኩምን ኢና ካብ ዓዲ ነውፁ ዝብሉ ጭርሖታት ምግሖም ሬድዮ ቢቢሲ ጸብጺባ። ዜጋታትና ካብ ዝምጅማር ቀጥታዊ በረራ ተረባሕቲ እዮም። ቅድሚ ሕጂ 3 ዕፅፊ ከፍ ኢሎም እዮም ንሩስያ ዝኸዱ ነይሮም ክብል ንጆርጅያ ካብ ዝመርሕ ዘሎ ሰልፊ ሕልሚ ጆርጅያ ዝኾነ ኢራክሊ ኮባክዚደ ይገልጽ። ኣብ ሩስያ እስታት 1 ሚልዮን ዜጋታት ጆርጅያ ብስደት ከም ዝቕመጡ መንግስቲ ጆርጅያ ይገልጽ። ብዘይካዚ ሩስያ ዜጋታት ጆርጅያ ብዘይ ዝኾነ ቪዛ ኣብ ሩስያ ን9 መዓልታት ክጸንሑ ፈቒዳላ። እንተኾነ ግና መንግስቲ ጆርጅያ ከምዚ ዝበለ በረራ ምፍቃዱ እቲ ሃገር ናብ ኣውሮጳዊ ሕብረት ከይትጽምበር ዘደናጉ ብምባል ብርክት ዝበሉ ዜጋታትን ሚእቲ ዝኾና ውድባትን እቲ ሃገር ተቃውመን ኣስሚዕን ኣለዋ። ጆርጅያ ንኣባልነት ኣውሮጳዊ ሕብረት ናብ ብራስለስ ዘተወቶ ሕቶ ኣብዚ ዓመት ተቐባልነት ክረክብ ኣብ ትጽቢት ከም ዘላ ጸብጻባት ይመልክቱ። እምበኣር ክቡራት ሰማዕትና ንሎሚ ሰኑይ 22 ግንቦት ብሃርሜኒ ሚድያ ዝተዳለዉ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዝና ንመስግን። ሰላም። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተር ኢና ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተር